መንፈስ ቅዱስ ናባኺ ክወርድ እዩ ሓይሉ ልዑል እውን ከጽልለኪዩ ስለዚ ተኻባኺ ዝውለድ ቅዱስ ወዲ አምላክ ክስምዩ አናስታስያ በስመ አብ ወወልድ ወመንፈስ ቅዱስ አሃዱ አምላክ ስድራ እግዚአብሔር አምላኽና ዝፈትወኩምን ዘፍቅረኩምን ብናይ ዘለዓለም ፍቕሩ ንናይ ዘለዓለም ህይወት ተጸዋዕኹም ደቂ ዓዶም ንቅዱሳን ከመይ ቀኒኹም ከመይ ሓዲርኩም ከመይ መጺኹም አሜን ትልኡልን ልኡለ ባህርን ዝኾነ እግዚአብሔር አምላኽና በአና ብድኹማት ባሮቱን ብልሳን ኩሎም ፍጥረታቱን ዝኸበረን ዝተመስገነን ይኹን حرايش እግዚአብሔር አምላኽና ክሳዕ ሰዓት እዚ ሓልዩና ረዲኡና ተቀቢሉና ይሞ ክብርን ምስጋናን ንዑ ይኹኖ حراይ እምበኣር ከምዚ አቦና ክብሉና ዝጸንሑ ትማሊ ብ21 ሰነ ዝበዓል በዓል እንታይ አሎና ህንጸተ ቤታ ይበሃል ማለት እዩ እዚ ዕለት እዚ እንታዩ ትርጉሙ ስለምንታይ ቤተ ክርስቲያን ብኸምዚ አገባብ እተብዕሎ እንድሕር ዳይልና 21 ሰነ ኣብ ኩለን ኦርቶዶክሳውያን አብያተ ክርስቲያናት ካልኦት እተን ሐዋርያውያን አብያተ ክርስቲያናት ዝበሃላውን ከይተረፈ ኣብ ኩለን ብኽብሪ ዝበዓል በዓል እዩ እዚ ዕለት እዚ 21 ሰነ ህንጸተ ቤታ ይበሃል 21 ሰነ ኸዓ ቅዳሴ ቤታ ይበሃል ማለት እዩ ቀንዲ ናይቲ ዕለት መልእኽቲ ኸዓ እንታይ እዩ ብ64 ዓመተ ምህረት ከምቲ ኣብ ግብሪ ሐዋርያት ምዕራፍ 16 ኣትሒዙ እውን ዝዛረቦ ጎይታናን መድሓኒናን ኢየሱስ ክርስቶስ ንዝኽርስሙ ንዘለዓለም ምስጋና ይኹኖ መንፈስ ቅዱስ ናባኻትኩም ምስ ወረደ ግና እንታይ ኢልዎም ንጹሃት ደቂ መዛሙርቱ መጀመርያ ኣብ ይሁዳ ድሓራይ ድማ ኣብ ሰማርያ ቀጺልኩም ድማ ኣብ ኩሉ ወሰናስን እዚ ዓለም እዚ እንታይ ክትኮኑ ኢኹም መሰኻኽረይ ክትኮኑ ኢኹም ብዝበሎም መሰረት ኩሎም ሐዋርያት እምበኣር በብሃገረ ስብከቶም ብፍላይ ሐዋርያ ቅዱስ ጳውሎስ ድማ ናይ አህዛብ ሐዋርያ ስለዝተሸመ ናብ ኩሉ ምድሪ አህዛብ እናኸደ እንታይ ይገብር ነበረ ወንጌል ይሰብኽ ነበረ ይብለና ንመጀመርያ ጊዜ እምበኣር ካብ ምድሪ ኤስያ ወፂኦም ኣብ ምድሪ ኤሮጳ ወንጌል ዝተሰብከሉ ቦታ እንታይ ይበሃል መቄዶንያ ወይ ድማ ብፍላይ እታ ከተማ ድማ ፊልጵስዩስ ትበሃል ማለት እዩ ንመጀመርያ ጊዜ እምበኣር ኣብ አህጉር ኤሮጳ ኣብ አህዛብ ወንጌል ምስ ተሰብከ እታ ቤተ ክርስቲያን ከዓ ክትዓቢ ምስ ጀመረት እምበኣር እቲ አገልግሎት ናይ ቤተ ክርስቲያን ኣብ ምንታይ ዝካየድ ነይሩ ኣብ ናይ ሰባት ገዛ እዩ ዝካየድ ነይሩ ልክዕ ንኣብነት ሐዋርያት መንፈስ ቅዱስ ዝተቐበሉሉ ኣበይ ነይሩ ኣብ ቤተ መቅደስ ዲ ነይሩ ወይ ኣብ ምኩራብ አይሁድ ዲ ነይሩ ኣበይ ነይሩ ኣብ ቤት ማርያም አደማርቆስ ነይሩ ማለት እዩ ልክዕ እምበኣር ኩላቶም ሓቢሮም ዝጽልዩሉ ዝነበሩ ኣብ ግብረ ሐዋርያት ምዕራፍ 13 እንተዳሪና ንኣብነት ሐዋርያ ቅዱስ ጴጥሮስ ምስ ተኣስረ እታ ቤተ ክርስቲያን ከዓ ሓቢራ ትጽሊ ነበረ ዝተባህለሉ ቦታ ኣበይ ነይሩ ኣብ ቤት ማርያም አደማርቆስ ማለት እዩ ሽዑ ግና እታ ቤተ ክርስቲያን ክትዓቢ ምስ ጀመረት ምስጢራት ቤተ ክርስቲያን ዝስርዓሉ ንፍጹም አምልኾ ጥራይ ዝተሓዝአ እንታይ ክህሉ ይግባእ ናይ ጸሎት ቦታ ናይ ቅዳሴ ቦታ ክህሉ ይግባእ ብዝብል ሓሳብ ንመጀመርያ ጊዜ ማለት እዩ ኣብ ማእኸል እስራኤል እንታይ ስለ ዝነበረት ቤተ ክርስቲያን ኣብ ስደት ስለ ዝነበረት ንመጀመርያ ጊዜ ኣብ 64 ዓመተ ምህረት እንታይ ተሰሪሑ ቤተ ክርስቲያን ተሰሪሑ ማለት እዩ እቲ ቦታ ድማ ኣበይ ኢልናዮ ኣብ ፊልጵስዩስ እዩ ማለት እዩ ስለዚ ንመጀመርያ ጊዜ ቤተ ክርስቲያን ዝተሃንጸሉ ብደረጃ ህንጻ ማለት እዩ ዝተሃንጸሉ ንመጀመርያ ጊዜ ኣብ ፊልጵስዩስ ስለ ዝነበረ እዛ ዕለት እዚኣ ዕለት 21 እቲ
هنصا توديو انتي بهالالو علت 21 هنصة بيتا تهانيصو علت 20 زتودالو علت 21 دما زتقدسلو خا قداسي بيتا يبهال ماتي تهانيصو زتودالو علت 10 خون كل 21 كانتي قداسي بيتا تباهيلو قداسي نمجمريا غزي نقداسي ابز تسرع بيت نمجمريا غزي زتسرعلو علت 21 سنه سلازخونه قداسي بيتا يبهال اتي بيتي كريستيان نمجمريا غزي زتهانص بسم ناي قدست دنگل ماريام سلازنبره قداسي بيتا خبهال كلس ناي غوالن ستيت انقص حيزو خمزلو تردينا لهم مش حقي قداسي بيتا مالت بشم قدست دنگل ماريام سلا زتهانصي مالتيو ازي ام مصحف سنكسار تغليصو انرخبو تاريخ ايو مالتيو سلامن تايو گن اتناي مجمريا بيتي كريستيان زتهانصس بيتي كريستيان ناي እግዚአብሔር ደይኮነን سلامن تايو بشم قدست دنگل ماريام زهنص زلو سلامن تاينا ابياته كريستيان كهنص كلس ازي دا ميكائيليو ازي بادا غبريኤልዩ ازي دا ابونا አረጋዊው ازي دا ገብረ መንፈስ ቅዱስዩ ንብል حقي وا ናይ እግዚአብሔር ደይኮነን بحد دلنا سدرانا سلامتاي دا مريم تباهيلو ملس لكم دي نبزحات سبات نقلياتهم معنقف يخونهم نقلياتهم حتو يخونهم مالتيو ملس إلنا عند حرد آرئينا قنا مجمريا كنردو زقبانا እግዚአብሔር ነቶም ዘኽበሮም አቤቱ እንታይ ይገብሮም ይኽብሮም مالتيو نابنت اندحر دارينا اتقداميتي بيتي كريستيان اتقداميتي بيت مقدس اكوا እግዚአብሔር نموسي دنكوان كسر حالو مقدس كسر حلو كنقرون كله بخل زرزراو نجر من كم زسر حالو كي ترفه تناجيرو أفتسيبو مالتي بدحراي زمنون انتخونه سولومون مسترحة تابيت مقدس دما كلنتنا بيت እግዚአብሔር ዘርአዮም መጠን እንታይ ገይሮማ ሰሪሖማ ነታ ቤት መቅደስ ግን ቤት መቅደስ እግዚአብሔር ዳንኤራ እንታይ ወቤት መቅደስ እግዚአብሔር እንድሕር ዳ ወንጌል ዮሐንስ ምዕራፍ 10 እንድሕር ዳ ርኢና ግና እንታይ ዝብል ቃል ንረክብ ጎይታና ኢየሱስ ክርስቶስ ከአ ኣብ ቤት መቅደስ ኣብ ገበላ ሶሎሞን እናተመላለሰ ኸሎ ይብል ዋ تابيت مقدس دا ناي እግዚአብሔር ደይኮነ ስለምንታይ ገበላ ሶሎሞን ተባሂላ ዳ تابيت مقدس እኳ ገበላ ሶሎሞን ዝተባህለት ስኒ አብያተ ክርስቲያናትና بسم እቶም ንእግዚአብሔር ዘኽበሩ ንእግዚአብሔር ዘስመሩ ቅዱሳን ምጽውዕን ዓቢ ክብሪዩ ምኽንያቱ ንሕና ምእመናን ነቲ ክንሪኦ ዘለና ምእንቲ ክንርኢ وا نتي أملاخ زخبروس من يحسرو كم زك نبابلنا زت أنا حس نمجمريا جزية بسم قدست دنجل مريم زت سميلو مخنيات قدست دنجل مريم بقاف ملاختي سماويان بقاف إلسابيت كمدراويان قالتيو بحد مسجانا زت مسجنت انتايلو كاب كلن أنستي انتايخي زتباركي إخي إلوا مالتي إذا وداس هذي بحد قال سلامن تايو كابت سماوي ويدما كابت راماوي زخونه ملأ قدوس جبريلن كاب قدست إلسابيتن بحد معالت زوصه سلامن تايو قدوس جبريل ناب قدست دنگل مريم مسيو اتقداماي زتزاربا قال انتاي نيرو او مريم كاب እግዚአብሔር ታይ ረኺብኪ ኽሞ ሞገስ ረኺብኪ ኽሞ እንታይ ትኾኒ አይ ትፍሪሒ ሰላምና አኺ ኦ ማርያም ኦ ምልእተ ጸጋ እግዚአብሔር ምሳኺዩ ንስኺ ካብ አንስቲ እንታይ ኢኺ ዝተባረኽኪ ኢኺ ኢልዋ ማለት እዩ ካብ አንስቲ ኩለን አዝያዝ ተፈሌትያ بقدسنا بنጽህና
እግዚአብሔር ከሐሪው መሪጹ ድማ ወላዲት አምላክ ቲኦቶኮስ ወይ ድማ ወላዲት አምላክ ክትከውን አብቂዕዋ ማለት እዩ ወላ እንተ ፈተወት ወላዲት አምላክ ክትከውን ትኽእል ካል አላዲያ ብፍጹም የላን ማለት እዩ ንስኺ ካብ ኩለን አንስቲ እንታይ ዝኾንኪ ኢልዋ ዝተባረኽኪ ኢኺ ኢልዋ ታቃልና ሓዛ ካብ ኩለን አንስቲ ሞበሉ ካብ ኩለን አንስቲ ዝተባረኽኪ ኢኺ ቅዱስ ገብርኤል ነዚ መልእኽቲ እዚ ምስ ሃበስ ቅድስት ድንግል ማርያም እቲ ምዝርራብ ኣብ መንጎኦም ዝነበረ ተረዲእና ያለና ናብ ኤልሳቤጥ ምስ ከደትስኒ ቃል ሰላምታ ማርያም ምስ ሰምዐትስኒ ኤልሳቤጥ መንፈስ ቅዱስ እንታይ ገበራ መላእሞ ኣደ ጎይታይ ናባይ ክትመጽእ እዚ ካበይ ኮነለይ ንስኺ ካብ ኩለን ኣንስቲ እንታይ ኢኺ ከመኢሎም ክልቲኦም ሓንቲ ቃል ተጠቂሞም ዋላስ ወንጌላዊ ሉቃስ ይደመሓይሾ ደሎ ወንጌላዊ ሉቃስ ይደመሓይሾ ደሎ ኣይኮነን እቲ ምስጢር ሓደ እዩ መን እዩ መንፈስ ቅዱስ ዘይብሉ ሰብ ንቅድስት ድንግል ማርያም ካብ ኩለን አንስቲ እንታይ ዝተባረኽኪ ኢኺ ክብላ ኣይክእልን እቲ ምስጢር ኣብቲ መንፈስ እዩ ማለት እዩ መንፈስ ቅዱስ ዘይብሉ ሰብ ንቅድስት ድንግል ማርያም ንስኺ ካብ አንስቲ እንታይ ኢኺ ዝተባረኽኪ ኢኺ ክብላ ዝኽእል ሓደ እኳ የለን ምክንያቱ ናይ መንፈስ ቅዱስ ጉዳይ እዩ ምክንያቱ ሓደ ነገር ክንርድኦ ዝግባአና ነገር ኣሎ ኣብ ደቂ ሰብ ዝተፈጸመ ዓብይ ነገር ዓብይ ምስጢር ዓብይ ተኣምር እንድሕር ኣሎ አምላኽ እንታይ ኮነ ሰብ ኮነ እዚ አምላኽ ሰብ ዝኾነሉ ምስጢር ግና ካብ መን እዩ ካብ ቅድስት ድንግል ማርያም ምንጪ መሰረት ናይ ድሕነትና ንሕና ስኒ ኣብ መንጎ ሰብን አምላኽን እንታይ ነይሩ ፍልልይ ነይሩ ብሰንኪ ኃጢአት ሰብ ስኒ ሰብ ካብ አምላኽ ተፈልዩ ነይሩ ነዚ መወዳእታ ክገብረሉ ግና ወዲ አምላኽ ኢየሱስ ክርስቶስ ንዝኽር ስሙን ዘለዓለም ምስጋና ይኹኖ ካብ ቅድስት ድንግል ማርያም ኣዴና ሰብ ኮይኑ ናብዚ ምድሪ እንታይ ኮነ መጸ ሐዋርያ ዮሐንስ እንታይ ኢሉ ኢየሱስ ሰብ ኮይኑ ከም ዝመጸ ዘይኣምን መንፈስ እንድሕር ኣሎ እንታይ ኣይኮነን ካብ አምላኽ ኣይኮነን ነቲ መንፈስ ሓቅን ነቲ መንፈስ ሓሶትን ብምንታይ ኢኹም ትፈልይዎ በዚኹም ረእዩ ብዙሓት መናፍስቲኦም ዘለዉ ኣብዚ ዓለም እዚ ብዙሓት መናፍስቲ ኣለዉ ናተይ ዝብሉ ኣነ ዝብሉ ሓቀይ እቲ መንፈስ ሓቅን እቲ መንፈስ ሓሶትን ዝፍለይሉ መንገዲ ግና ብምንታይ እዩ ኢየሱስ እንታይ ኮይኑ ከም ዝመጸ ሰብ ኮይኑ ከም ዝመጸ ኣብ ርእሲ ቅድስት ድንግል ማርያም ዝግበር ኩሉ ጸለመ ኣብ ርእሲ ቅድስት ድንግል ማርያም ዝግበር ኩሉ ተጻብኦ አንጻር እቲ ስጋ ዝለበሰ ጎይታና ኢየሱስ ክርስቶስ እዩ አንጻር እቲ ስጋ ዝለበሰ መን ጎይታና ኢየሱስ ክርስቶስ እዩ ምክንያቱ ሰብ ኮነ እንድሕር ዳኢልካ እንታይ ድብል ክስዕቢ ካብ መን ሓቀይ ካበይ ስጋ ዝለበሰ ዝብል ማለት እዩ እዚ ምንጪ ምድሓን እዩ እዚ መሰረት ምድሓን እዩ ደጊምያ ክኸውን ክእለ ብጣዕሚ ስለ ዝሕመመትኒ ማለት እዩ ቅድሚ ገለ ኣዋርሕ ሓደ ፓስተር ውፅእ ኢሉ ብጣዕሚ ዘሕፍር ማለት እዩ ብጣዕሚ ዘሕፍር ኣቦታት ካበይ ካብ ጥንቲ ማለት እዩ መልሲ ዝሃብሉ ጎይታና ኢየሱስ ክርስቶስ ካብ ቅድስት ድንግል ማርያም ስጋ ኣይለበሰን ዝብል ትምህርቲ ምሂሩ ማለት እዩ ሪኹሞ ትኾኑ ትኽእሉ በፂሕኩም ክኸውን ይኽእል ምናልባት እዚ መልእኽቲ እውን ናብኡ እንተበፅሐ ንምድሓኑ ማለት እዩ እንታያ ካብ ቅድስት ድንግል ማርያም ስጋ እንታይ ኣይገበረን ኣይወሰደን ኣይለበሰን ትፈልጡ ዶ ጎይታ ካብ ቅድስት ድንግል ማርያም ስጋ እንተዘይ ወሲዱ ብድሕሪያ ትመጽእ እንታያ ሰብ ኣይኮነን እንታይ ኣይኮነን ሰብ ኣይኮነን
ካብ ስጋና ስጋ ዘይወሰደ እንታይ ኣይኮነን እግዚአብሔር እኮ ሰብ ሓንሳ ይፈጥሩ ሓቀይ ንመን ለቦና አዳም ካብኡ ሔዋን ተረኽበት ካብኦም ከ ብዘሎ ፍጥረት ተረኽበት ክርስቶስ እምባር ሰብ ክንብሎ እንድሕር ዳ ኮይና ብርግጽ ከማና ካብ ሰብ ክርከባሎ ማለት እዩ ብድድ ኢሉ ተሲኡ እዚ ክብል ከሎ ግን ካብ ምንታይ ኣይኮነን ካብ ስጉኡ ኣይኮነን እቲ ተቃዋሚ መንፈስ እዩ እቲ አንጻር ምድሓና ምክንያቱ ክርስቶስ ካብ ቅድስት ድንግል ማርያም ስጋ እንተ ዘይለበሰ እንታይ ኣይኮነን ሰብ ኣይኮነን ሰብ ተዘይ ኮይኑ ኣብ ክንዳና ክሞት ኣይክእልን ስጋ ሰብ ለቢሱ ካብ ቅድስት ድንግል ማርያም ሰብ ኮይኑ ዝመጸሉ ምክንያት እኮ ምእንታና እንታይ ክኸውን እዩ ክመውት እዩ ከመይ ገይሩ ኢዳሞ ክውክለና ከመይ ገይሩ ኣብ ክንዳና መስዋዕቲ ከቅርብ ከመይ ገይሩ ኣብ ክንዳና መስዋዕቲ ክገብር ክኸውን ስለዚ ከም ተራ ነገር ተሓሊፉ ክኸውን ይኽእል እዩ ሰብ ከየስተውዓለሉ ሰጊርዎ ክኸውን ይኽእል እዩ ሐዋርያ ዮሐንስ ግና እንታይ ኢሉ እቲ ኢየሱስ ሰብ ኮይኑ ከም ዝመጸ ዘይአምን መንፈስ ካብ ኣይኮነን ካብ አምላኽ ኣይኮነን እቲ ጸረ ክርስቶስ ዝኾነ መንፈስ በዚኹም ትፈልጥዎ ምስ በለስ ድሮ ኣብ ዓለም ኣሎ ኢሉ ካብ ሽዑ እዋን ነይሩ እዩ እዚ ትምህርቲ እዚ ኣቐዲሞም ማለት እዩ ኣብ ጉባኤ ኤፌሶን ብ431 ዓመተ ምህረት ቅድስት ድንግል ማርያም ወላዲት ሰብ ደአንበር ወላዲት አምላኽ ኣይትበሃልን ብዝብል ክርክር ካብ ቅድስት ድንግል ማርያም ዕሩቕ ሰብ ተወሊዱ ብዝብል ክርክር ኣቐዲሞም ሊቃውንት ቤተ ክርስቲያን መጽሐፍ ቅዱስ ጠቒሶም ምኽሪ መንፈስ ቅዱስ ተቐቢሎም ማለት እዩ ቅድስት ድንግል ማርያም ካብኣ ዝተወልደ ፍጹም አምላኽ ፍጹም ሰብ እዩ ንሳኻ ወላዲት አምላኽ እያ ንሳኻ ካብ ኩለን ኣንስቲ እንታይ እያ ዝተባረኸት እያ ብምባል ንዝወድእዎ ቀደም መንፈስ ቅዱስ ንቤተ ክርስቲያን ንዘረድኣ ክሳብ ሕጂ እንታይ ይገብር ኣሎ እቲ መንፈስ ግን ይቃወም ኣሎ ማለት እዩ እግዚአብሔር ይገስጾ እታ መልእኽቲ ግን እንታይ እያ ቅድስት ድንግል ማርያም ምን እያ እንድሕር ዳኢልና ግን ቅድስት ድንግል ማርያም እግዚአብሔር ሲ ከምቲ ኩሉ ሳዕ እንመሃሮ ነጸር ኣብ እምሰማይ ወኢረከበ ዘከማቺ አቦስ ካብ ሰማይ አንቆልቂሉ ጠመተሞ ከማኽ ዝበለሰ ኣይረኸበን ፈነወ ዋህዶ ወተሰብአ እምኔቺ ነቲ ሓደ ወዱ ድማ ናባኺ ለኣኾሞ ካባኺ ድማ እንታይ ኮነ ተሰገወ ወይ ድማ ስጋ ለበሰ ይብለና ማለት እዩ ነስተውዕለሉ እምበር ቅድስት ድንግል ማርያም ሕሪትን ምርፅትን ኮይና እቲ ገብርኤል መልአኽ እንታይ ዝበላ ወዲክ ትወልዲ ኢኺ ምስ በላስ እንታይ ላይ መሊሳትሉ ኣነ እንታይ ድንግሌ እዚ ነገር እዚ ከመይ ኢሉ ይኸውን ምስ በለቶስ እንታይ ኢልዋ እነሆ ክጠንሲ ወዲ ክትወልዲ ኢኺ ስሙኻ ኢየሱስ ክሰምየ ኢኺ ንሱ ዓቢ ክኸውን እዩ ወዲ ትልዑል እውን ክበሃል እዩ እግዚአብሔር አምላኽ ድማ ዝፋን አቦኡ ዳዊት ክህቦ እዩ ንሱ ኣብ ህዝቢ እስራኤል ንዘለዓለም ክነግስ እዩ መንግስቱ ከዓ መወዳእታ ይብላን ማርያም ግና ኣነ ድንግሌ እዚ ነገር እዚ ከመይ ኢሉ ይኸውን ምስ በለቶ እንታይ ኢልዋ መንፈስ ቅዱስ ናባኺ ክወርድ እዩ ሓይሊ ልዑል እውን ከጽልለኪ እዩ ስለዚ እቲ ካባኺ ዝውለድ ቅዱስ ወዲ አምላኽ ክስም እዩ ናይ ስላሴ ምስጢር ስኒ ካብ ደቀ ሰባት ንመጀመርያ ጊዜ ብጉሉፅ ዝተገልጸላ ንመን እዩ ነይሩ ንቅድስት ድንግል ማርያም ደቀ ሰባት ንመጀመርያ ጊዜ ብጉህዶ ናይ ስላሴ ትምህርቲ ዝሰማዕናሉ ኣብ ደቀ ሰባት መዓስ እዩ ኣብ ሩባ ማይ ዮርዳኖስ ሓቀይ ኣብ ሩባ ማይ ዮርዳኖስ ጎይታ ተጠመቐ ኣካል ኮይኑ ኣቦ ብኡ ዝሰመርኩ ፍቱ ወደየ ክብል ከሎ መንፈስ ቅዱስ ድማ ብኣምሳል ርግቢ ኣብ ቅድስት ድንግል ማርያም ክወርድ ከሎ ርኢና ሓቀይ ሱንዲት ሓቂ ቅድሚ እዚ ግን ቅድሚ 30 ዓመት ማለት እዩ በላይ ለማርያም ድንግል ስላሴ ክሙ ተረክበ በዮርዳኖስ ቅድመ ወበብታቦር ካይበ ኢሉ ኣብቲ
ملكا همامات النبلي بلا إلى مريم دنجل سلاسيكم متركبة مستير سلاسيس قدمي يوردانوس قدمي دبر تابور أقدمو مستير ناي سلاسي أمن تجلسو أب قدست دنجل مريم انتايلوا منفس قدوس نباخي ها كورديو حيل العل كتسللكيو اتخابا خزولد قدوس ود أملاك كبهالي بمبال ناي سلاسي مستير نمجمريا غزي تجليصلا أنا صوب زخون أن حدا غزي أزياني إشتو قلعاني راشعو أزياني إشتو من البات سلسة مس 10 تغلطة دمير ناس قال 10 تشدشة عمتني راح تكون تخلع أب حدا معلت انتاي تنجيروا مستري سلاسين مستري سقاوين بحدا معلت تنجيروا سدرانا مستري سلاسي تردينا اللودو مستري سلاسي تردينا اللودو مستري سقاويس بريهلنا اللودو وا بريهلنا اللو نتي كسا حجي كنردو زين خيال معموقات مستير قدس دنجل مريم ها كمي انتي اي بلتن اذا كمي لي يخون مسبلتو ها نغزيابير تايدو يسانو يمسبلا انتي لاتو كم تزبلكني ها انا انتيلا ها انا باريا اغزيابير كم تزبلكايو ها يخون اللي بارياس انتي يقبرني باريا انتي يقبرني اي مارصني كم تزبل كايو ها يخون اللي بزح غزي بزعبا قدست دنجل مريم بزعبا تزرخبتو كبري بزعبا ولاديت املاخ مخانا بزح غزي يزربيو قدست دنجل مريم غنا غويتا مستولدكو ابشامناي معلتا زتزرب حدا نجر تفلطوا يخم حقي ناب حدا دلنا ابشامناي معلتي كجزر ناب بيت مقدس مسديوبوسي سمعون ارغاوي نقدس دنجل مريم انتايلوا حسابات لبي بزحات منتي كفتصم ها حزن نلبخي كم سيفي انتي كغبريو كسنطوقو يلوا مالتي اذا قليل كي مثلنا استخفلوا واغا حسابات لبي بزحات من تخفتصمسي ها حزن نلبخي كم انتي كم سيفي كسنطوقو እግዚአብሔር ካብ حزن يسورنا حدا ولودا يغويتانا ኢየሱስ ክርስቶስ نقدس ድንግል ማርያም شحجزي أملاخ ود أملاخ يخون نقدس دنجل مريم جن انتاي وداي ودا ترى زي كونه خانتاي انكو ودا حدا ودها بخمس عينة قفعي تساقي كموت كتري ها قال لي لا يكون سلازي انتايلو ها حزن زفتنا يا أمر حزن اتحزن زفتنا ترى انتاي زفلت حزن زفلت مالتي حزن لبخي كم سيفي بقى اتزجرم سني حواريو قدوس باولوس زباله حنتي قال الله بتعم تجرمني غويتانا ኢየሱስ ክርስቶስ ንዝኽርስሙን ዘለዓለም ምስጋና ይኹኖ ምእንቲ ቤተ ክርስቲያኑ ዕጣር ወይ ድማ መንቅብ ዘይብላ ገይሩ ክቅድሳስ እንታይ ዓይነት ስቃይ ከም ዝተቀበለ ንፈልጥ ኢና ቤተ ክርስቲያን ካ ነቲ ዝቀደሳ ክርስቶስ ከተኽብር ስቃይ እንታይ ገይራ ተቀቢላ ማለት እዩ ሰማዕታት ብደም ጻድቃንከ أفقدو قدام كلل بمبال عالم نعاتاتهم زي تبقع مخانا فليتهم حجب زعبائتي اتهم قدوسان من تكريستوس زرخبو وسقاي كزاربم كلس هاريا قدوس باولوس بولو قالالو اب قولاسيس معراف حدا فقدي 24 عند حردا الناس حجي خام انتخاتكم بمسقاي حقوس اللخو يبل حواري قدوس باولوسي
ምእንታኻትኩም ብምስቃይ እንታይ ይገብር ኣለኹ ሕጎስ ኣለኹ ምእንቲ ታሰብነቱ ዝኾነት ቤተ ክርስቲያን ከዓ ረእዩ ምእንቲ መን ምሳይ ኣለኹም ዲኹም ስድራና ምእንቲ ታሰብነቱ ዝኾነት ቤተ ክርስቲያን ከዓ ነቲ ካብ ስቃይ ክርስቶስ ዝተረፈ ብስጋይ እምልእ ኣለኹ እስከ ድሕረ ይበሉ ነቲ ካብ ስቃይ ክርስቶስ ዝተረፈ ነቲ ካብ ስቃይ ክርስቶስ ዝተረፈ ኣብ ስጋይ እምልእ ኣለኹ ክርስቶስ ዘትረፈ ስቃይ ኣሎ ድዩ ከም ብላሉ ሓቀ ነቲ ካብ ስቃይ ክርስቶስ ዝተረፈስ ኣብ ስጋይ እምልእ ኣለኹ ኢሉ ማለት ግን እቲ ምእንቲ ክርስቶስን ምእንቲ እቲ ዝተኸፍለልና ዋጋን ማለት እዩ ናባና ንኽበፅሕ ዋጋ ካብ ዝኸፈሉ እታ ቀዳመይቲ እንተላ ግን ኣመን እያ ቅድስቲ ድንግል ማርያም እያ ኩሉ ስደት ኩሉ ዋዒ ቀትሪ ኩሉ ግርማ ለይቲ ኩሉ ቁሪ ለይቲ ናይ ስደት ዝተፃወረት ማለት እዩ ምስ ፍቁር ወዳ ጎይታና ኢየሱስ ክርስቶስ ምስ ዮሴፍ ክሳብ መስቀል ክሳዕ ቀራንዮ ኩላቶም كهادمو خلو كسع مودات كسع مسكال سعبت ناي امنتنا ابنت مالتي نخمزي ازا مسلت فليتي انكو عد ها انتايا كلهم ولدو انتاي كبلون يوم بصئتي كبلون يوم قال قدس مصحفي بمنفس قدس كوينا زبلوتك سلازي مستوم كلهم ولدوتات منفس قدس زحدرهم كينا اسكي بحبار دحري مستوم كلهم ولدوتات نايز الدارش دمص اخيلو مستوم كلهم ولدوتات مستوم كلهم ولدوتات منفس قدس زحدرهم بصئتي خين بلكي سلازم بار مذكرتات صادق نمنتايو ها نبرختيو كم زبحال بار كابتا علت اتئا فيليبيسيوس زتسرحت مجمريا غزي بيت كريستيان بسم قدس دنگل مريم نزعبي برخت سبات متان كما قالو نتا ناي امنت ادز خونت قدس دنگل مريم ابنتا متان كسعبو برختا متان كما قالو مالودوتا متان بمالودوتا من تخربحو بيتي كريستيان نمجمريا غزي نزتسرحت بيتي كريستيان فيليبيسيوس بسمن صويعتا مالتيو بسم قدست دنگل مريم صويعتا بز مخنيات اينام بار ازعلت 10 سنه انتي بحال يلنا هنصته بيتا ودالو هنصته بيتا يبحال قداسيون يسرعلو علت 10 حدا دما انتي بحال قداسي بيتا يبحال مالتيو نايزا حسابات لبي بزحت مالت توم بزحت منيم نهنا دحنت متان كفصم حزن لبا كم سيفي زسنطقو قدست اد ولاديت املاح قدست دنگل مريم برختا محرت فقر ودان مسكلنا يخون نحنا لكع خمتسا بامنت نكريستوس اب كرسا ويدما امهصنا كم زصورتو نكريستوس اب لبنا كنصورخا بصلوتان باستوقوتان ايتفلينا انتايلو قدوس اغسطينوس زبحال قدوس انتايلو حفتي ايلوا نحنت خمخرا خلو كم تدنگل نكريستوس امهصنا زصورتو نسخا بلبخي بامنت اب لبخي صريو لقدست دنگل مريم امهصنا كصورو زتوهبا من طرايا نحنا ግን كلنا انتاي بامنت ابي كنصرو عدل رخبنا لنا ابلبنا كنصرو اذا ግን انتاي አይደሊ كم تقدست دنگل مريم تاي زبلوتو انا باريا እግዚአብሔር كم تزبلكايو يخونني زبلوتو بامنت مسقال املاك نسمع يدلنا نزمهرنا نزغسصنا لول እግዚአብሔር املاخنا كبرن مسغانا نعو يخونو ጸጋ ጎይታናን መድኃኒናን ኢየሱስ ክርስቶስ ፍቅረ አምላክ ሕብረት መንፈስ ቅዱስ
ምስ ኩልና ይኹን። አናስታስያ